ፋነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 29 መጋቢት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ፈለማ ንዒድ ዝምልከት ሓበሬታ ኣሎና። ምስራቕ ሂላል ወርሒ ሸዋል ናይ 1446 ሂጅርያ፣ ማለት 2025 ዓመተ ምህረት፣ ሎሚ ምሸት ስለ ዝተረጋገጸ፣ ጽባሕ ሰንበት 30 መጋቢት 2025 ዒድ ኣልፈጥር ምዃኑ ንሕብር። ርሑስ ዒድ። ቤት ጽሕፈት ኢፍታእን እስላማዊ ጉዳያትን በዚ ምኽንያት ሰንበትን ሶኒን ህዝባዊ በዓል ምዃኑ ንሕብር። ክቡራት ተኸታተልቲ፣ ካብዚ ዝቕጽል ንምክትታልኩም ብኽብሪ እናዓደምና ናብ ኣርእስተ ዜና ክንሰግር። ሚኒስትሪ ሕርሻ ኣብ ምሕደራ ሰነዳትን ንብረትን ዘተኮረ ስልጠና ኣብ መንደፈራ ወዲቡ። ኣብ ራሞዳ ንኡስ ዞባ ማእከል ደንካልያ ምስራሕ መጠን ንኡስ ዲጋ ብጽቡቕ ይሰላሰል ኣሎ። ጨንፈር ማሕበር ሓርበኛታት ስንኩላን ዞባ ደቡብ ኣብ ንኡስ ዞባ ሰገነይቲ ምስ ዝርከቡ ኣባላቱ ዘትዩ። ፕረዚደንት ቭላድሚር ፑቲን ኣብ ቀረባ መጻኢ ኣብ ህንዲ ዑደት ክፍጽም ምዃኑ ተገሊጹ። ኣብ ፊሊፒንስ ንወተሃደራዊ ህላወ ኣሜሪካ ዝቃወም ሰላማዊ ሰልፊ ተኻይዱ። ኢራንን ሰለስተ ሃገራት ኤውሮጳን ኣብ ጉዳይ ኒክለሳዊ መደባት ኢራን ተወሳኺ ዝርርብ ኣካይደን። ዝርዝር ዜና። ሚኒስትሪ ሕርሻ ኣብ ንኡስ ዞባታት ደቡብ ንዝነጥፉ ሓደስትን ነባራትን ኣባላቱ ኣብ ኣተሓሕዛን ምሕደራን ሕሳብ ሰነዳትን ንብረትን ዘተኮረ ስልጠና ካብ 24 ክሳብ 28 መጋቢት ኣብ መንደፈራ ወዲቡ። ኣብዚ መዛዘሚ ስነ ስርዓት ኣብ ሚኒስትሪ ሕርሻ ሓላፊ ጨንፈር ቀረብ መኻዕበቲ እቶት ኣቶ ዮሴፍ ተወልደ ኣብ ዘስምዖ ቃል፣ እቲ ብግብርን ክልሰ ሓሳብን ተሰንዩ ዝተዋሃበ ስልጠና ብቕዓቱ ዝሓለወ ናይ ኣሰራርሓ ኣገባባት ብምኽታል ጽፉፍን ስሉጥን ኣገልግሎት ንምርግጋጽ ዝሕግዝ ከም ዝኾነ ገሊጹ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ እቶታውነት ንምድንፋዕ ተባሂሎም ዝቕረቡ ከም ምሩጻት ኣዝርእቲ፣ ጸረ ባልዕ መድሃኒት፣ መሳርሒታት ሕርሻን ድኹዕን ግቡእ መስርሕ ሓልዮም ኣብ ግዜኡ ናብ ሓረስቶት ክዝርግሑ ስለ ዝግባእ፣ ስልጠንቲ ኣብ ዝተዋፈሩሉ ቦታ ንዝተዋህቦም ተልእኾ ንምፍጻም ክተግሁ ኣዘኻኺሩ። ሰልጠንቲ ብወገኖም ዝቐሰምዎ ትምህርቲ ኣብ ኣሰራርሕኦም ንዝጸንሐ ሃጓፋት ንምምሕያሽ ሓጋዚ ኮይኑ ስለ ዝረኸብዎ፣ ሕጽረት መኸዘኒ ንብረት ፍታሕ ክናደየሉ ኣተሓሳሲቦም። ኣብ መወዳእታ ኣብ ሚኒስትሪ ሕርሻ ሓላፊ ምምሕዳርን ፋይናንስን ኣቶ ኤፍሬም ክፍሉ፣ ሓደ ካብ ዓበይቲ ዕላማታት እቲ ሚኒስትሪ እቶታውነት ብመጠንን ዓይነትን ምዕባይ ምዃኑ ብምሕባር፣ ነዚ ክውን ንምግባር ብቑዕ ናይ ምዝርጋሕን ምዕቃብን ቀረብ መማዕበሊ ሕርሻዊ እቶት ክህሉ መሰረታዊ ስለ ዝኾነ፣ ንትግባሪኡ ብውህደት ክስራሕ ጸዊዑ። ኣብ ራሞዳ ንኡስ ዞባ ማእከል ደንካልያ ዝካየድ ዘሎ መስርሕ ህንጸት መጠን ንኡስ ዲጋ ብጽቡቕ ይሰላሰል ከም ዘሎ ነቲ ስራሕ ዝከታተል ዘሎ ኢንጂነር መርሃዊ ኢሳቕ ሓቢሩ። እዛ ብምውህሃድ ህዝብን ህዝባዊ ሰራዊትን ትስራሕ ዘላ ዲጋ መስርሕ ህንጸታ 40 ሚእታዊት በጺሑ ከም ዘሎ ዝጠቐሰ ኢንጂነር መርሃዊ፣ ኣብ ዝመጽእ ወርሒ ሓምለ ምስ ተዛዘመት 280,000 ሜትር ኪዩብ ክትሕዝ ትጽቢት ከም ዝግበር ኣብሪሁ። ኣካየዲ ስራሕ ምምሕዳር እቲ ንኡስ ዞባ ኣቶ ኣደም ዓብደላ ብወገኑ፣ እታ ዲጋ ንዓድታት ኪሜራ፣ ዱዱ፣ ዓሳባይ፣ ሓሪኮማን ራሞዳን ንሰብን ጥሪትን ከተገልግል ምዃና ገሊጹ። ግዝያዊ ሓላፊ ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ኢንጂነር ዑመር ማሕሙድ ብግድኡ፣ እታ ዲጋ ትስርሓሉ ዘላ ከባቢ ብንኡስ ዓቕሚ ሕርሻዊ ንጥፈት ዝካየደሉ ብምዃኑ፣ ኣብ ምስፍሑ እጃም ከም ዝህልዋ ኣረዲኡ። ጨንፈር ማሕበር ሓርበኛታት ስንኩላን ኪነት ዞባ ደቡብ ኣብ ንኡስ ዞባ ሰገነይቲ ምስ ዝነብሩ ኣባላቱ ኣብ ተጠቃምነት ብማሕበር ዝፍጠሩ ዕድላት ከምኡውን ንስንኩላን ዘጋጥሙ ብድሆታት ዘትየ ርክብ ኣካይዱ። ብ26 መጋቢት ኣብ ከተማ ሰገነይቲ ኣብ ዝተኻየደ ኣኼባ፣ ሓላፊ እቲ ጨንፈር ኣቶ ወልደዝጊ ቴድሮስ፣ ሓርበኛታት ስንኩላን ነብሶም ክኢሎም ኣፍረይቲ ንክኾኑ ዝሕግዝ ዝተፈላለየ ዕድላት ተፈጢሩ ከም ዘሎ ብምሕባር፣ ናይ ስልጠና ዕድላት እውን ብሰፊሑ ይተኣታቶ ከም ዘሎ ገሊጹ። ማሕበራውን ቁጠባውን ጸገማት ስንኩላን ኣለሊኻ ፍታሕ ምንዳይ ካብ ቀንዲ ዕላማታት ማሕበር ከም ዝኾነ ዝጠቐሰ ኣቶ ወልደዝጊ፣ ብፍላይ ንደቂ ኣንስትዮ ኣባላት ማሕበር ዘጋጥም ብድሆታት ብዝተጸንዐ መንገዲ ንምፍታሕ ብዕቱብ ይስራሕ ከም ዘሎ ኣብሪሁ። ኣብ መወዳእታ ኣቶ ወልደዝጊ ኣብቲ ዞባ ብኣብነት ዝጥቀሱ ኣብ ንግዲ፣ ሕርሻን ምስናዕን ዝተዋፈሩ ዕዉታት ስንኩላን ከም ዘለዉ ብምሕባር፣ ካልኦት ኣባላት ኣሰሮም ክኽተሉ ኣዘኻኺሩ። ተሳተፍቲ ብወገኖም ብማሕበር ንዝፍጠር ዕድላት ኣብ ረብሕኦም ምእንቲ ከውዕልዎ ኣቐዲሙ ግቡእ መረዳእታን ምኽርን ከም ዝህልዎም ክግበር ተማሕጺኖም። ብኻልእ ወገን ኣብ ምምሕዳር ከባቢ ብርኪቶ ግሩህ 32 ጽጉማት ስድራ ስውኣት ብወፈራ ተሓሪሱ። ኣብ ንኡስ ዞባ ጎልጅ ኣብ 16 ምምሕዳራት ከባቢ ንዝነጥፉ ኣከብቲ ግብሪ መሬትን ጥሪትን ኣብ ዕለታዊ ንጥፈታቶም ዝሕግዞም ስልጠና ተዋሂቡ። ዕላማ እቲ ስልጠና ኣብ ምእካብ ግብሪ ዝነጥፉ ሰራሕተኛታት ኣብ መስርሕ ምእካብ ግብሪ ክኽተልዎ ዝግብኦም መምርሒታትን ኣገባባትን ብምስራጽ ውጽኢታዊ ስራሕ ንምዕማም ከም ዝኾነ ሓላፊ ኣሃዱ ምምሕዳርን ፋይናንስን ኣቶ ሳሙኤል ገብረገርግሽ ሓቢሩ። ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ኣሕመድ ብወገኑ፣ ንኡስ ዞባ ጎልጅ ብመሰል ተጠቃምነትን ንግዳዊ ሕርሻን ዝለምዕ ሰፊሕ መሬት ዝውንንን ብርክት ዝበለ ጥሪት ዝርከበላን ክነሱ፣ ብሰንኪ ኣብ መስርሕ ምእካብ ግብርን ዝረአ ሕጽረታትን ድሩት ኣፍልጦ ከፈልቲ ግብርን መጠን ኣብ እዋኑ ዝእከብ ግብሪ ከምቲ ዝድለ ስለ ዘይጸንሐ፣ እቲ ስልጠና ኣብዚ መዳይ እዚ ልዑል ኣስተዋጽኦ ከም ዝህልዎ ገሊጹ። ሰልጠንቲ ብግደኦም፣ ከፈልቲ ግብሪ ካብ ዘይተደለየ ዕዳ ንኽድሕኑ፣ ኣመሓደርቲ ከባቢ ብዛዕባ ኣብ ከባቢኦም ዝካየድ ሕርሻዊ ንጥፈት ከምኡውን ብዝሒ ጥሪትን ህዝብን ጽጹይ ሓበሬታ ክህልዎም ኣዘኻኺሮም። ኣብ 14 ምምሕዳራት ከባቢ ንኡስ ዞባ ማይ ዓይኒ ዝተፈላለየ ሕማማት ጥሪት ንምክልኻል ዝዓለመ ወፍሪ ክታበት ተኻይዱ። ኣብዚ ንሰሙን ዝቐጸለ መደብ ብሓፈሻ ኣስታት 17,000 ጤለ በጊዕ ከም እተኸትባ ሓላፊ ኣሃዱ ጥዕና እንስሳታት ኣቶ ወልደኣብ ኣሰፋው ሓቢሩ። ኣብ ኣባጊዕን ኣጣልን ዝረኣዩ ጉልሓይ መሰል ሕማማት ቅልጡፍ ፍወሳን መግትእን እንተዘይተገይሩሎም ኣብ ጥሪት ከቢድ ሳዕቤን ከም ዘኸትሉ ብምሕባር፣ ሓረስቶት ብፍላይ ከኣ ኣብ መጓሰ ዝነጥፉ ወገናት ጥሪት መደባት ክታበት ተኸታቲሎም ጥሪቶም ብግቡእ ከኽትቡ ኣተሓሳሲቡ። ወነንቲ ጥሪት ብግደኦም ዓመታዊ ብዝካየድ ናይ ክታበት መደብ ጥሪቶም ጥዕናኦም ተዋሒሱ ኣብ ጽቡቕ ኩነታት ከም ዝርከባ ብምሕባር፣ ኣብ መጻኢ ዝካየዱ ወፍርታት ክታበት ንምዕዋት ካብኦም ዝሕተት ከም ዘማልኡ ኣረጋጊጾም። ኣሕተምቲ ሕድሪ ምስ ማሕበር መተሓጋዛት ተጋደልቲ ክፍሊ ማሕበራዊ ጉዳያት ህዝባዊ ግንባር ብምትሕብባር ዘዳለዋ ዘይተነግረ ገድሊ ዘርእስታ 557 ገጻት ዝሓዘት መጽሓፍ ብ28 መጋቢት ኣብ ኣስመራ ሲኔማ ሮማ ተመሪቓ። ኣብቲ ስነ ስርዓት ንማሕበር ምትሕግጋዝ ተጋደልቲ ወኪሉ ቃል ዘስምዐ ኣቶ የማነ ዳዊት፣ እታ ከም ሓሳብ ካብ እትብገስ 10 ዓመታት ዘቑጸረት መጽሓፍ፣ ንራእይ ህዝባዊ ግንባር ከምኡውን ንብረታዊ ቃልስና ናብ ዓወት ዘብጽሐ ኣወዳድባ ኣጉሊሑ ዘርኢ ትሕዝቶ ብሰፊሑ ኣቕሪባ ከም ዘላ ገሊጹ። ካብ ኣሕተምቲ ሕድሪ ኣቶ ኤፍሬም ሃብተጽዮን ብወገኑ፣ ኣብ 2013 ኣብ ዝኽሪ 25 ዓመት ምድምሳስ እዚ ናደውን ምሕራር ከተማ ኣፍዓበትን ብንኡስ ዓቕሚ ዝተጀመረ ሕትመት ዛንታታት ተመክሮ ገድሊ ኣብዚ እዋን እዚ መበል 11 ቅጺ ከም ዝበጽሐ ሓቢሩ። ኣብ ሚኒስትሪ ዜና ዋና ዳይሬክተር ክፍሊ ጋዜጣ ኣቶ ሰሎሞን በርሀ ድማ፣ ነቶም ንዝሓለፈ ህይወት ገድልን ዝተቐሰመ ተመክሮን ብምስናድ ናብ ወለዶታት ንምስግጋር ኣብነታዊ ተበግሶ ንዝወስዱ ኣብ ውሽጥን ወጻእን ዝርከቡ ኣባላት ማሕበር ምትሕግጋዝ ተጋደልቲ ዮሃና ድሕሪ ምባል፣ እታ መጽሓፍ ሒዛቶ ዘላ ትሕዝቶ ዘይተበርበረ ኣካል ቃልስና ምዃኑ ብምጥቃስ፣ ኣበርክቶ ንዝገበሩ ሞጊሱ። ኣብ መወዳእታ ፍሉይ ኣበርክቶ ንዝገበሩ ናይ ምስጋና ወረቐት ተዓዲሉ። ዝስዕብ ዜና ሃገራት ወጻኢ፣ ክቡራት ተኸታተልቲ፣ ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ፕረዚደንት ሩስያ ቭላድሚር ፑቲን ኣብ ቀረባ መጻኢ ኣብ ሂንዲ ዑደት ክፍጽም ምዃኑ ሚኒስተር ጉዳያት ወጻኢ ሰርጌይ ላቭሮቭ ሓቢሩ። ዕላማ እቲ ዑደት ኩሉ መዳያዊ ዝምድና ክልቲኤን ሃገራት ንምድንፋዕ ኮይኑ፣ ተወሳኺ ስምምዓት ንምፍራም መደብ ከም ዘለዎ እውን ገሊጹ። ፕረዚደንት ቭላድሚር ፑቲንን ቀዳማይ ሚኒስተር ህንዲ ናሬንድራ ሞዲን ኣብ መፋርቕ 2024 ኣብ ሞስኮ ተራኺቦም ከም እተዘራረቡ ዝፍለጥ ኮይኑ፣ ፕረዚደንት ፑቲን ድሕሪ ወርሒ ታሕሳስ 2021 ኣብ ህንዲ ምብጻሕ ከም ዘይፈጸመ ጸብጻባት የረድኡ። በዚ ድማ እዚ ተመዲቡ ዘሎ ዑደት ኣገዳስነቱ ልዑል ምዃኑ ብኣግኡ ይእመት። ዓመታዊ ንግዲ ምልውዋጥ ሩስያን ህንድን ኣብዚ እዋን እዚ ልዕሊ 65 ቢልዮን ዶላር በጺሑ ከም ዘሎ ዝጠቐሱ ጸብጻባት፣ እቲ ኣሃዝ ኣብ 2030 ናብ ልዕሊ 100 ቢልዮን ዶላር ክድይብ ከም ዝኽእል ይእምቱ። ህንዲ ብደረጃ ዓለም ዝለዓለ መጠን ነዳድን ባህርያዊ ጋዝን ካብ ሩስያ እትሽምት ሃገር ምዃና እዩ ዝጥቀስ። ኣብ ፊሊፒንስ ንወተሃደራዊ ህላወ ኣሜሪካ ዝቃወም ሰላማዊ ሰልፊ ብ28 መጋቢት ከም እተኻየደ ማዕከናት ዜና ኣቃሊሐን። እቲ ሰልፊ ጸሓፊ ምክልኻል ኣሜሪካ ፒት ሄግሰት ኣብቲ ኤስያዊት ሃገር ምብጻሕ ብምፍጻም ኣብ ምምዕባል ወተሃደራዊ ዝምድናታት ዘተኮረ ስምምዓት ድሕሪ ምኽታሙ እዩ ተኻይዱ። ወተሃደራዊ ህላወ ኣሜሪካ ጠንቂ ጸጥታዊ ጸገማት ይኸውን ከም ዘሎ ዝጠቐሱ እቶም ሰልፈኛታት፣ ነዚ ሕጂ ዝተኻየደ ስምምዓት ዘለዎም ተቓውሞ ገሊጾም ኣለዉ። ኣብ ፊሊፒንስ ኣማኢት ወተሃደራዊ ኣዋፊራ ዘላ ኣሜሪካ ህላወኣ ንምስፋሕ ጽዑቕ ዲፕሎማስያዊ ንጥፈታት ከተካይድ ምጽንሓ ዝፍለጥ እዩ። ከም ኣካልቲ ወተሃደራዊ ወፍሪ ኣብታ ሃገር ዘመናዊ ሚሳይላት ብቀዋምነት ንምትካል ተሰማሚዓ ከም ዘላ ጸብጻባት የረድኡ። እቲ ወፍሪ ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩ ንዘሎ ወጥሪ ዘጋድድ ምዃኑ እትወቅስ ህዝባዊት ሪፓብሊክ ቻይና ክትቃወም ጸኒሓ ኣላ። ኣሜሪካ ኣብ ኤስያ ፓሲፊክ ጽልዋኣ ንምዕባይ ዲፕሎማስያውን ወተሃደራዊ ምንቅስቓስ ከተካይድ ምጽንሓ ጸብጻባት የረድኡ። ኢራንን ሰለስተ ሃገራት ኤውሮጳን ማለት ፈረንሳ፣ ብሪጣንያን ጀርመንን ኣብ ጉዳይ ኒክለሳዊ መደባት ኢራን ተወሳኺ ዝርርብ ኣካይደን። እቲ ብ28 መጋቢት ኣብ ከተማ ጄኔቫ ስዊዘርላንድ ዝተኻየደ ናይ ወከልቲ ዝርርብ እወታዊ ምንባሩ ሚኒስትሪ ጉዳያት ወጻኢ ኢራን ሓቢሩ ኣሎ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ ዛጊት የለን። ኣርባዕቲአን ሃገራት ኣብ ዝሓለፈ ወርሒ ለካቲት እውን ኣብ ከተማ ጄኔቫ ተመሳሳሊ ርክብ ምክያደን ዝዝከር እዩ። ንረብሓታታ ብኣሉታ ኣብ ዝጸሉ ዘተ ክትኣቱ ከም ዘይኮነት እትሕብር ኢራን፣ ብጉዳይ ኒክለሳዊ መደባታ ካብ ኣሜሪካ ንዝቐረበላ ዘሎ ጸቕጢ ብትሪ ከም እትቃወም እያ እትገልጽ። በቲ ጉዳይ ኣብ 2015 ዝተበጽሐ ስምምዕ ዛጊት ከም ዘይተተግበረ ዝፍለጥ ኮይኑ፣ ኣሜሪካ ቀንዲ ዕንቅፋት ኮይና ከም ዘላ እያ ኢራን ክትወቅስ ጸኒሓ ዘላ። ኣብቲ ስምምዕ ዝፈረመት ኣሜሪካ ኣብ 2018 ድሕሪ ምውጻእ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽንሓ ዝፍለጥ እዩ። ኣብ መንጎ እስራኤልን ሊባኖሳዊ ምንቅስቓስ ሕዝቡላህን ሓድሽ ውግእ ክውላዕ ከም ዝኽእል ይግለጽ ኣሎ። እዚ ዝተሓበረ እስራኤል ብ28 መጋቢት ኣብ ርእሰ ከተማ ቤይሩትን ከባቢኣን ሓድሽ ደብዳብ ከም ዘካየደት ድሕሪ ምቅልሑ እዩ። እስራኤል ካብ ምንቅስቓስ ሕዝቡላህ መጥቃዕቲ ሮኬት ከም እተኻየደላ ብምኽሳስ እያ ነቲ ካብ መወዳእታ 2024 ኣቋሪጻቶ ዝጸንሐት ወተሃደራዊ ስጉምቲ ጀሚራቶ ዘላ። ኣብ ልዕሊ ዒላማታት ሕዝቡላህ ተወሳኺ ወተሃደራዊ ስርሒት ከተካይድ ምዃና ትገልጽ ስለ ዘላ ድማ፣ ካብ ወርሒ ሕዳር ናይ ዝሓለፈ ዓመት ኣቋሪጹ ዝጸንሐ ምልውዋጥ መጥቃዕትታት ዳግማይ ክጅምር ከም ዝኽእል ይሕበር። ነቲ ካብ እስራኤል ዝቐረበሉ ክሲ ዝነጽግ ምንቅስቓስ ሕዝቡላህ፣ ኣብ ልዕሊ እስራኤል ናይ መልሰ ግብሪ ስጉምቲ ከም ዘየካይድ ኣጠንቂቑ ኣሎ። እስራኤል ኣብ መሬት ሊባኖስ ኣዋፊራቶ ዘላ ሰራዊት ከተውጽኦ ዝቐረበላ ንዝጸንሐ ጻውዒት ከም ዝነጸገቶ ዝፍለጥ እዩ። እስራኤልን ሕዝቡላህን ኣብ መወዳእታ 2024 ስምምዕ ምቁራጽ ተኹሲ ከም ዝገበሩ፣ እንተኾነ ግን እስራኤል ብተደጋጋሚ ክትጥሕሶ ከም ዝጸንሐት እያ እትኸስስ። እስራኤል ካብ መወዳእታ 2023 ክሳብ መወዳእታ 2024 ኣብ ሊባኖስ ብዘካየደቶ ወተሃደራዊ ስርሒት ልዕሊ 4,000 ሰባት ክቕተሉ ከለዉ፣ ዓሰርተታት ኣሽሓት ቆሲሎም፣ ኣስታት 1 ሚልዮን ድማ ተመዛቢሎም። ፕረዚደንት ሩስያ ቭላድሚር ፑቲንን ፕረዚደንት ቱርኪ ጣይብ ኤርዶጋንን ዝምድና ሃገራቶም ንምድንፋዕ ኣብ ዘኽእል ናይ ቴሌፎን ዝርርብ ኣካይዶም። ኣብቲ ብ28 መጋቢት ዘካየድዎ ዝርርብ፣ ሩስያን ቱርክን ኣብ ምድንፋዕ ቁጠባዊ፣ ጸጥታውን ዲፕሎማስያውን ዝምድናታት ዘለወን ምትሕግጋዝ ንምስፋሕ ከም ዝሰርሑ ኣፍሊጦም። ብዘይካዚ ክልቲኦም መራሕቲ ኣብ ጉዳይ ኲናት ዩክሬን ብቐንዱ ከኣ ነቲ ኲናት ብሰላም ንምዕራፍ ተጀሚሩ ኣብ ዘሎ ዝርርብ ከም እተመያየጡ ተገሊጹ። ፕረዚደንት ቱርኪ ጣይብ ኤርዶጋን ሃገሩ ኣብ ጸሊም ባሕሪ ምቁራጽ ተኹሲ ክግበር ተበጺሑ ንዘሎ ስምምዕ ከም እትድግፎ ብምሕባር፣ ኣድላዪ ምስ ዝኸውን ኣብቲ ጉዳይ ምስ ሩስያን ዩክሬንን ሓቢራ ክትሰርሕ ድልውቲ ከም ዘላ ኣረዲኡ። ቱርኪ መንጎኛ ናይቲ ኣብ ጸሊም ባሕሪ ምቁራጽ ተኹሲ ክግበር ኣብ 2022 ኣብ መንጎ ሩስያን ዩክሬንን ዝተበጽሐን ኣብ 2023 ከም ዝፈረሰን ስምምዕ ምንባራ ኣይርስዕን። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲንን ጣይብ ኤርዶጋንን ኣብ ጉዳይ ሶርያ ከም እተዘራረቡ እውን ተገሊጹ። ናይ መወዳእታ ዜና። ህዝባዊት ሪፓብሊክ ቻይናን ባንግላዴሽን ኣብ ውዱን ምትሕብባር ዝተመርኮሰ ዝምድና ንምድንፋዕ ክሰርሓ ተሰማሚዐን። እቲ ስምምዕ ዝተበጽሐ ብ28 መጋቢት ኣብ ቻይና ምብጻሕ ዝፈጸመ ላዕለዋይ ልኡኽ ባንግላዴሽ ኣብ ከተማ ቤጂን ምስ ፕረዚደንት ሺ ጂንፒንግ ተራኺቡ ኣብ ዘካየዶ ዘተ እዩ። መበል 50 ዓመት ምምስራት ዲፕሎማሲያዊ ዝምድናአን ዝጸንበላ ቻይናን ባንግላዴሽን ቁጠባዊ ዝምድናአን ናብ ዝለዓለ ደረጃ ንምብጻሕ ከም ዝሰርሓ ኣብቲ ርክብ ኣነጺረን። ብዘይካዚ ክልቲአን ሃገራት ዞባዊ ጸጥታ ንምውሓስ ከም እተሓባበራ ኣፍሊጠን ኣለዋ። ባንግላዴሽ ንፖሊሲ ሓንቲ ቻይና ዘለዋ መርገጺ ብምንጻር፣ ኣብ ደሴት ታይዋን ዝግበር ግዳማዊ ምትእትታው ብትሪ ከም እትቃወሞ ኣብቲ ኣጋጣሚ ኣፍሊጣ። ቻይና ብወገና ቁጠባ ባንግላዴሽ ንምምዕባል ከም እትተሓጋገዝ ፕረዚደንት ሺ ጂንፒንግ ሓቢሩ። ዜና ንምዝዛም ኣርእስቲ ክንደግም። ሚኒስትሪ ሕርሻ ኣብ ምሕደራ ሰነዳትን ንብረትን ዘተኮረ ስልጠና መንደፈራ ወዲቡ። ኣብ ራሞዳ ንኡስ ዞባ ማእከል ደንካልያ ምስራሕ መጠን ንኡስ ዲጋ ብጽቡቕ ይሰላሰል ኣሎ። ጨንፈር ማሕበር ሓርበኛታት ስንኩላን ዞባ ደቡብ ኣብ ንኡስ ዞባ ሰገነይቲ ምስ ዝርከቡ ኣባላቱ ዘትዩ። ፕረዚደንት ቭላድሚር ፑቲን ኣብ ቀረባ መጻኢ ኣብ ህንዲ ዑደት ክፍጽም ምዃኑ ተገሊጹ። ኣብ ፊሊፒንስ ንወታደራዊ ህላወ ኣሜሪካ ዝቃወም ሰላማዊ ሰልፊ ተኻይዱ። ኢራንን ሰለስተ ሃገራት ኤውሮጳን ኣብ ጉዳይ ኒክለሳዊ መደባት ኢራን ተወሳኺ ዝርርብ ኣካይደን። ንሎሚ ዝተዳለወ ሓፈሻዊ ዜና ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገነይ ሰላም።